ስጋ ብጾት محلال علم محلان ناتدراربه ጎበዝ ወፊሩ ጎበዝ እናሰዓበ ናይ ሓባር ቃል ኪዳን ፍጽምታ ጀጋኑ መሰነይ ታሞት ቃል ህይወት ምኻኑ ውርስ ተቀዳማይ ካላይ እናተደግመ ኣብ ሕቶ ናጽነት ቃል ስታት ወያነ ተጽናዕናሉ ስጋ ብጾት ውፍያት ሰኒና ኣብ ግርምት ጽንዓቶም ፍቅሮም ተይሞነና زي سليخم زوهاب سجاي ذات وائزيا حدش كيدان نايتي بجاهم زفسس دمي إيه مئنتان نسون إحنا خنسوا مئنتان كقنن إحنا خنحلف مئنتان علامة كعوت نخفل الواقع نايمج أرشامة أمامنا نايقدل فلي شلمات الزوم كلتا نستفعلالي علامة قندما ندك سبات نسان مصاستعاتو قالات تقباراو نتمكنا ننوينم يوم يسوس كريستوس مئنتا خلهم دك سبات نبعلو بيزا خوينم تقريفو تساقيلو تساقيون هيوتون مسوعات خفيلون من اسي تقراي مئنتا هلو هزب تقراي اكالو قوديلو مسوعات خفيلون يسوس كريستوس دك سبات مئنتا زلا ألماو هيوت كنورون بإجزيابهر تمثيلو مدراو نابرا نبيرون حاتيات دك سبات نمفواس دما نبعلو تبجيون من اسي تقراي نمدراو نابرا منينو هزبو كابس انتت عدو كاورار نمدحان نبعلو حاليفو زلا ألماو كبر تقون عصيفون اب قدسات مصحفت خمسة صحافم إجزيابهر ودي نزولو يسوس تأمراو كستت نمرأي تقلس أملاخاو ملكت نيرون برقصون يسوس قال إجزيابهريون إجزيابهر دما بيسوس كريستوس أبيلو عرسون هزب عالم قلس غيريون يسوس كريستوس سماين مدرن كحالفو يوم قالي جنا أي حلفن يلو تزاريبون قال يسوس كريستوس ركيقن قال إجزيابهرنيون تقرالاي تقراي سقابو صوت انتبل دما ناي مودعتان زي عصفن محلا سواتيون أبزوان سقلت كوينا علامان حدرن سواتن تنذكر نمدراو مسوات سماعتات تمالن لومن مس علامان مسوات يسوس كريستوس نمود دار وي نمن نصصار يكونن مخنياتو كلتيوم نناي وعلم علامان شوتون زلووم ناي سماين مدرن رحقت زلووم كنصاصر زيخلو غدا سلازخونن انتايدا يسوس كريستوس ابزا مدرن زلو كلهم دق سبات نمدحان كساب هيوتو مسواتنت انتخفل سراويت تግራይውን ስጋ ብጾት ይሉ ህዝብ ትግራይ ከድሕን መስዋዕት ምኽፋሉን ኢየሱስ ብይሁዳን ብደቂ መዛሙርተይ ዝበሎ ጴጥሮስን እንትከሓድ ህዝብ ትግራይውን ብኢትዮጵያውያንን ብናተይ ዝብሎም መራሕትን ምኽሓዱ ንምርኣዩ ኢየሱስ ዝብልዎ ይፈልጥንሞ ይቅረበሎም ከም ዝበሎም ህዝብ ትግራይውን ናብ ይቅረን ዕርቅን ከኣቱም ኣብዛ ዕለተ ስቕለት ኮይና መልእኽትን ምሕላፍ እዩ እዚ ስለኹም ዝወሃብ ስጋይ زين مذكرتاي قبرو ذات وائزيا حدش كيدان نايتي بجاهم زفسس دمي إيه سايز بحال بدم بعلامة بمتكل استأساسرو أكالات سمحلوه فلي تأماناي ناي مودعتا محلاي بصاي مالت نفسي مالتي بصاي مالت هوتي مالتي بصاي مالت رأيي مالتي دحر مسوات خاز فتصمو بصوتك حسابك مالتي يسوس كريستوس ندك مزامرتم زي مئنتاخم زوهاب سجاي سلاخم زفسس دمائيو كم زولهم نحتمالن لومن تقادلاي تقراي بجهاز بتقراي سجاي نعصمتين كم حروج إبتن دمي كم حجي فسيلو نموسوعاتي زتقربعيون زتحانقطو علامان معوات قالتهم كور مسوعات زخافالو بصوتون زي معبار دمام سجا بصوت يلي محل كمتي يسوس كريستوس من تدك سبات كنورون كاب حاتيات كدحنون أو كنداخم آنا خبجولكم زبلم تقادلاي تقراي سجا بصوت يلونا محلم أنا خصوا نسخاص نحيلو كدمي بصاين مسوعاتي يدالهم بزي صنع قالهم بزحد دك حزبي كابت مالك ساولو محاليفهم سجا بصوت كاب طبب قداموت كبيحا كاب أخسوم كاب تمعبل زمن كاب سجنة عالم مبقل جغانو أبناي محضر تاريخ فرحت قالتنا قول شو زنبر
أو قال سي تفطيرنا أو قال سنقبل أمتكل صنعنا أمتكل نمحل أو قال كيدان منتنا زيت تطلم محلا حدن تحلف خالق زقبلا سقا بصوت نبل تفاسنا قصاب زلا ምእንቲ ዕላማ ንህላው ህዝቦም ንኽብሪ ዓዶም ኣሽሓት ተሰዊኦም ንባዕሎም ሓሊፎም ህዝብን ዓድን ግና ቕፂሎም ውሕዳት ድማ ዝተበገስሉ ዕላማ ዝኣተውዎ ቃል ሕድሪ ብፀቶም ረሲዖም ክሒዶም ፈለማ ኣነ ኣይክሕደካን ክሳብ ህይወተይ መስዋዕቲ ክኸፍለልካ ኢሎም ናብ በረኻ እኳ እንትወፁ ድሓር ኣብታ ቁርፂ እዋን ግና ውልቃውነት ኣጥቂዕዎም ህይወቶም ኣሰሲዓቶም ንህዝቢ ትግራይ ዝኽሓድዎ ኣብ መዋእል ህዝቢ ትግራይ ኣይተስኣኑን ጴጥሮስ ጎይታ ኣነ ንዝመፀ ኩሉ ክቕበል ድልው እየ ኢሉ ቃል እንተኣተወውን ኢየሱስ ግና ጴጥሮስ ደርሆ ክሳብ ዝንቁ 3 ግዜ ከም ዝኽሕዶ ኣቐዲሙ ይፈልጥ ነይሩ ጎይታ ኣነ ንማእሰርቲ ይኹን ንሞት ክስዕበካ ድልው እየ ጴጥሮስ ደርሆ ክሳዕ ዝንቁ 3 ግዜ ከም እትኽሕደኒ ነግረካ ኣለኹ ከም ዝበሎውን ኮይኑ ይሁዳ ብ30 ቅርሺ ንኢየሱስ ሕሊፉ እንትህቦም ጴጥሮስ ድማ ኣብ ኢድ ኣይሁዳውያን ዝኣተወ ኢየሱስ ክርስቶስ ኣይፈልጦን ክብል ክሒድዎም እቲ ምኽሓድ ግና ሓደ ግዜ ጥራሕ ኣይነበረን ከምቲ ኢየሱስ ኣቐዲሙ ዝተንበዮም ጴጥሮስ 3 ግዜ ክሒድዎም እዚ ሰብኣይ እውን ምስ ኢየሱስ ነይሩ ኣንቲ ሰበይቲ ኣነ ኣይፈልጦን እወ ብሓሳር እዩ ንስኻውን ሓደ ኻባታቶም ኢኻ ኣነ ይኮንኩን زي ጥርጥር እዚ ሰብኣይ ምስ ኢየሱስ ነይሩ እዩ ብርግጽ ከዓ ገሊላዊ እዩ ሕግስ ደኣ ብዛዕባ እንታይ ኢኻ ትዛረብ ዘለኻ ስርዓት ብልጽግና ንህዝቢ ትግራይ ልክዕ ከም ይሁዳ ክሒድዎም ይሁዳ ንኢየሱስ ብ30 ቅርሺ ንኣይሁዳውያን ከም ዝሸጦም ብልጽግና እውን ንህዝቢ ትግራይ ብዓሰብ ንባዕዳው ለዊጥዎም ዋላ እኳ ከም ዝሓሰቦ እንተዘይኮነሉ ኢየሱስ ደቀ መዛሙርተይ ብዝበሎ ጴጥሮስ 3 ግዜ ከም ዝተኽሓደ ኩሉ ህዝቢ ትግራይ እውን ደቀይ ብዝብሎም ውሕዳት ትማሊሎምን ደጊሞም ደጋጊሞም ክኽሕድዎ ተራእዮም ነቲ ክነድሕነካ ኢና ዝበልዎ ህዝቢ ነቶም ሕድሪ ብጾትና ይንዕብርን ዝበልዎም ሰማዕታት እቲ ኩነታት እንታይ ሓለፈ ክሒዶምዎም ገለ ጥቕሚ ኣስዲዕዎም ዘሎ ስልጣን ህሪፍዎም ነቲ ኣብ ቅድሚ ህዝቢ ኣብ ድሕሪ ሰማዕታት ዝኣተውዎ ቃል ዓፂፎም ንህዝቢ ትግራይ ክሒዶም ምስ ጸልኣ ተሰሊፎም ጋብጾት ከምቱ ገለገለ ዘይተረድኦም ሓይልታት ተራ ናይ መንደር ማሕላኦም ዝገብሩ ተራ ናይ ጾታ ማሕላኦም ዝገብሩ ኣባና ንዕላማና ንወርቃዊ ዕላማና ንህዝባዊ ተልእኾና ምፍጻም ንጥቀመሉ ናይ መወዳእታ ቀይሕ መስመር ናይ ኩሉ ልዕሊ ኩሉን ንፈትዎ ብጻይና ምእንታን ንሱን ንሕና ክንስዋዕ ምእንታን ክቕንን ንሕና ክንሓልፍ ምእንታን ዕላማ ክዕወት ንኸፍለሉ ዋጋ ናይ መጨረሻ መተኣማመንን ናይ ገድሊ ፍሉይ ሽልማት ስጋ ብጾት ክትብል ተለካ ክትሕሸይ ትኽእልን ብዛዕባ ብዞም ዝሞቱ ብዛዕባ ንኣኻ ህይወት ክኽፍሉ ብዝተሰለፉ ሰባት ኢኻ ስጋ ብጾት ትብል ዘለኻ ማለት እዩ ስጋ ብጾት ናይ መጨረሻ ምሕላ እዩ ኣይትሕስን ببصات خاخات محل لها زي محلا زد ما نعنا بعد قال لزل على المحلا يخني احنا مكرشان نقول محلا سقاب صفت احنا مكرشان محلا أشحات جنا زوصل علامة نزي مسحات حدر بسقطهم نزي معبار كبر عدهم نزي مورات بخبر حليفهم كمتي إيسوس كريستوس كل مقبار ناخ على من أنت ناخبل أم مسكل تسقير زمواتهم بزحات من أسي كنبرو ناخ علو من أنت هزب تجراي كبرو تسويهم زم كابت مالك سابلومي سجا بسقط النابلو تقاليسهم استسوون كمتي إيسوس كريستوس هوتي كم برا سلطان لني كالعلاون سلطان لني خمزولهم سمعتات تجراي ولاون كم إيسوس تنسأي آير رجاجو تاريخهم جنا هياويون أولب حزب تجراي أب تاريخ تجراي بدمو كلام تختيو زنبريون نسخة أبوتاتنا مسفدولها يقرأ الكلام بيتروس ولاوكا كمت يسوس قدمو دورو خينو قيسلسته غيزه كتكحدن إخا كمزولو أيفولطون يلون تخحادهم دحار جنا تتعيسو جيتا محرت كعبي يمو نابوتاتنا يقرا خمزول كايوم نعيون يقرا بلني إيلو لمينوهم يقرا دما غيرلون اتوم كابت مالك سابلومي نحزب تግራይ ዝሓድዎውን ይቅሬታ ሓቱ ይግባም ከምቲ ኢየሱስ ብደቀ መዛሙርቱ ብሰይፍ እዝኑ ካብ ዝተቆረጹ ክሓድቱ ሓደ ዝኾነ ምሕረት ገይሩሉ ዝተቆረጸ እዝኑ ዘድሓነሉ
ህዝቢ ትግራይ እውን ነቶም በብእዋኑ ንዝኽሓድዎ ይቕረ ዝገብር ህዝቢ እዩ እግዚአብሔር አዳምን ሔዋንን ትፈጥር ኩሉ ነገር ለምለም ኩሉ ነገር ዕግበት ነይሩ እንተኾነ አዳምን ሔዋንን ንእግዚአብሔር ተአመንቲ ብዘይ ምዃኖምን ቃል ትእዛዙ ብዘይ ምኽባሮምን ዝተውሃውን ወርቃዊ ዕድል በአግባቡ ከይተጠቐምሉ ካብ እግዚአብሔር ተፈልዮም ህዝቢ ትግራይ እውን ብቀያሕትን ጸለምትን ደቁ ካብ ሙሉእ ጽንተት ድሒኑ ህልውኑ አረጋጊጹ ከምቲ አዳምን ሔዋንን ነቲ ዝተረኸበ ዕድል በአግባቡ ከይተጠቐምሉ ብምሕላፎም ናብታ ጽሒርካ ግሒርካ ዝንበረላ ናብታ ሓጢያ ዝሰርሐ ኩሉ ሞት ዝፍረደላ መሬት መጽኦም ናይ መከራ ዘመን ንወለደታት ተሕሊፎም ህዝቢ ትግራይ እውን ነቲ ብመስዋዕት ደቁ ዝረኸቦ ዕድል በአግባቡ ዘይምጥቃሙ ንስጋ ብጾት ዘራኽሱ ንሕድሪ ስውዓት ዘዕብሩ ክሓርትን ጠለምትን ነብቂሉ ዳግም ናብ ሓደጋ ንኽኣቱ ተገዲዱ እንተኾነ ኢየሱስ ንሳን ዝኣተውን ናባይ ንዝምለሱን ኩሎም እግዚአብሔር ይቕሬታ ሓጢያት ይህብ እዩ ከም ዝበሎም ህዝቢ ትግራይ ናብ ዓዶም ንዝምለሱ ኩሎም ይቕሬታ ከም ዝገብረሎም ጥርጥር የብሉን ብርግጽ እውን ተጋሩ ሕዚ ኣቲናዮ ካብ ዘለና ሓደጋ ንምውፃእ ካብ ይቕሬታን ዕርቅን ምግባር ወፃኢ ካሊእ መማረፂ የብልናን ብኣፈሙዝ ዘይሰዓሩና ጸላእቲ ብሽርሕን ውዲትን ሰንሳት ናብ ባሊዖምና በቲኖምና ሕዚ ንዓዓቶም ስግኣት ናብ ዘይንኾኖም ንባዕልና ድማ ናብ ዘይንከላኸሉ ብርኪ በፂሕና ኣለና ዓቕሚ ትግራይ ኣብቲ ነብቲን ተንጠብጢቡ እዩ ተጋሩ ኣብ መንጎና ንፋስ ኣትዩሎም ስለ ዝኾነ ከምቶም ስጋ ብጾት ኢሎም ንትግራይን ህዝባን ከምኡ እውን ህይወት ብጻዮም ከድሕኑም ኣነ ክቅድም ንስኻ ጽናሕ ተባሂሎም ዝሓለፉ ንሕና እውን ኣብ መንጎና ዝተፈጠረ ፖለቲካዊ ኣፈላላየ ጽንሕና ንልዝብ ይቕሬታን ዕርቅን ድልዋት ክንከውን ይግባም ኣፈላላያት ብዲሞክራሲያውን ዝሰልጠነን መንገዲ ፈቲሕና ትግራይ በፂሓቶ ካብ ዘላ ጫፍ ገደል ምድሓን ብሄራዊ ግቡእና ክኸውን ኣለዎም ሰላም ወሳኔ ስለዝኾነ ብሄራዊ ዕርቂ ብሄራዊ ምርድዳእ ዝብል ድማ ጭርሖ እዚ ተሓንጊጥና ኩልና ኣብ ደገ ኣብ ውሽጢ ነዚ ጉዳይ እዚ ክነተግብር ሕዚ እውን ተመሊስና ኣብ ትግራይን እንድሕነሉ ኩልና ሓቋፋይ ኣሳታፋይ ዝኾነ ሰነድ ዝተዘጋጀወ ኣሎ ኩልና ብኡል ብልምጥን ትግራዋይነት ብልምጥን ተጋሩ ብልምጥን ክንዕውየን ክነግዝፎን ክነጸብቆን ክነመሓሸን ንኽእል መድረኽ በሪ ከፊትና ኣለና እሞ ተኸታቲልና ክንሰርሕ ኢና ንኹሎም ደቃ ሓቂፋ እታ እንምናያ ትግራይ ክትኮተልና እቲ ኣብ እንምናላ ብራኸ ንኽትበጽሕ ምእንታን ኣገብእ ንብል ኣሎ ትግራይ ትዝቲ ትግራይ ትዕራቕ